سلام تخطاتلت مدب يوتيوب شانل سينما سمرة نلوم زبلني مربات حزنا متسينا لنا مكتتالكم بخبر نقدم ዓመታዊ ብፌደሬሽን ዞባ ማእከል ዝካየድ ሻምፒዮን ብሽክሌታ ዞባ ማእከል ሎሚ ዓርቢ ናይ 2019 ውድድሩ ብናይ ግዜ ውድድር ፈሊሞም ሻምፒዮን ዞባ ማእከል ኣብ ዞባ ማእከል ካብ ዝካየዱ ውድድራት ብተፈታውነቱን ብዝሒ ሰዓብቱን ኣብ ቅድሚት ካብ ዝስርዑ ሓደ ውድድራት ኮይኑ ሎሚ ዓመት ብሓድሽ ቅዲ ኣሰራርዓ ውድድር እዩ ዝካየድ ዘሎም ቅድሚ ሕጂ እዚ ሻምፒዮን እዚ ካብ 6 ክሳብ 8 መድረኻት ዘጠቃልል ኮይኑ ዝቐርብ ነይሩ ሎሚ ዓመት ግን ካብ ዝሓለፉ ዓመታት ፍሉይ ዝገብሮ ክልተ ውድድራት ጥራሕ ከሰላስል ሓንቲ ናይ ውልቂ ክሮኖሜትር ሓንቲ ድማ ናይ ከተማ ተቀዳደምቲ ካፕተን ዝተዳልዋሎም ክልተ መድረኻት ሎሚ ናይ ውልቂ ናይ ግዜ ውድድር ኣብ ከባቢ መስመር ጻዕዳ ክርስቲያንም ኣካይዶሞም ኣብ ውድድር ግዜ መትሓዝ ተሳኢንዎ ዘሎ ተቀዳዳማይ ክለብ ኤርቴል ሲራክ ተስፎም ሕጂውን ኣብ ናይ ግዜ ውድድር ዝደፍሮ ተቀዳዳማይ ኣይረኸበን ሲራክ ንዝተዳለወሉ 36 ኪሎ ሜትር ኣብ ሰዓት 49 ኪሎ ሜትር እንዳረገጸም ንውድድሩ ብ43 ደቂቃን 32 ካሊታትን ብዝዛም ቀዳማይ ኮይኑ ተዓዊትሎም عود زور زبا مأكل كلتشن 19 داويت يمانك كاب كلب أسبيكو دما ب44 دقيقة كلتا كاليتاتن بمهرام كال أي درجة كعزن كله فيلمون نغاسي كاب كلب أسبيكو دما ب45 دقيقة 53 كاليتاتن بمهرام ساو سايكوينو تشليموم ديك أنسيو تقررمتي مستنايز حلفة زور زبا مأكل زدمر لنتبيين وددرن أسلاسيلن 18 كيلومتر دما شفينن أديام تسفالم كاب كلب غالانفي ب26 دقيقة 3 كاليتاتن غزي بمهرام قدامي تكوينا وددراك زازمون كلا موسانا دبساي كاب كلب دندن ب26 دقيقة 10 كاليتاتن غزي بمهرام كاليتي ميلنا يافيت كاب كلب سراير سوادما ب27 دقيقة 27 كاليتاتن سالسي تكوينا وددرا زازيمام ماكولو تقررمتي مالت كال اي ديفيجن ابز غبرو ناي غزي ودر ناي ولك تقررمتي صبلل إلهم كوتس يوم ترايم قداماي ميكيل ابراهام ب23 دقيقة 36 كاليتن بولكي كالاي ساميل تولد ب23 دقيقة 4 كاليتاتن كاب كلب سنبل سالساي شام كفل مريم ب23 دقيقة 49 كاليتاتن بولكي بمخان تعويتم شامبيون زبا ماكل صباح سنبت اب كبابي اندا مريم بزكايد ناي كتما ودر كزازم يوم كم ناي فرس رجحيت كيرا كوكسوت ايم أنتوني جوسوام زحلف سنة أم نيويورك نزاقاتمو كبير سعرات كمال استهوي غزلو إنجليزاوي تواسطاي أنتوني جوسوام نتيجة صباح مشت أب سعود عرب داقي موزقاتمو مكسيكاوي أمريكاوي متهالالوغتو أندو رويس جي آر كم ناي فرس رجحيت بزم مساسل أقباب قاتسو كدعمو سمخانو فكير لهم اتي أب ناي كبير ميزان مختاقوس الصوت ود 3 عام تواسطاي نتي بعدم مزن أزخونة مكسيكاوي أمريكاوي برقص كسعرو مخاندما وسشخو غاليتهم أندي رويز بوغانو أبز لأخلو ملختي نتا أبز حلف سنة نعو سعيرو زي عاتقا بيلتن معكاب كساب موت كم زقواستن أب مودات هدما كم عملو كسعرو مخانون أتنكيهم زحلفت بحد سنة حلمي زق هاد كله رح السعودة يعني رام شعو تاريخي سريهم حجرما أب سعود عرب كال أي زخرع تاريخ كسرهم جوشوا زريرو نخسعرني بزح كفت المخانو أتسبيقي فلتهم نزبط إتاتو بخمي يكلاخلون أمودات هدما بخمي أبايتا ستحي شامبيون النتي عقبنجن شعو كريكم يكبل دما قليتهم أبناي كبيد ميزان بختاقوسي عبي الشمزة ترفو أمريكاوي مايكل تايسونن مكسيكاوي كانولو ألفارزن زركبهم عصات عصرت حدشح أفكارتي مختاقوسي نتور الدرن معزاب دروتكيت أوريتهم علوم كاباتهم اتهم أسات 4,000 نجوشوا زدوقفو بريطانيا ودبت نايت ودر نحانت تكيت كاب 205 كساب 11,600 باوند يشتوا لهم غازيطة عاد انجليز كام زحبرو زولوا أنتوني جوشوا كاب تودر بوحدو 5 مليون باوند أتاوي كركب يوم نكسنة سعود عرب مليونات دولارات وصايتات مقبار نعسرت 5 تعذبتي ناي محاز أعم زلو السادم أوسن كتماريات أبزركب دريا السبه لبوتا أدالي اللام تزاقرم نمسرح هنسات نايت ستاديوم أو شكل التورحي كتزازمو مخ على يوم فار مالت فيديو أسيستانت ريفيري لوجي تتكيمكا زدان أوفسايد كغير لعلوت حلفت معبر كحسوغ إيروبا تصويعم نساتهم نز تصويعت زغرب زلو اتي تكنولوجي أبو زحات قدمات كحسوغ إيروبا أبداننت مالت أوفسايد زيت دالي كركرن كتاعتن أبزم تصالو زلو غزي خوينو بفلاي دما نتي ليستر سيتي أنصار إيفرتون أبز كتمالو أقاتامي سيعبو زقاتم زمت أفت أميوم
ኣብዚ ዝሓለፈ ሰሙን ክለብ ሌስተር ሲቲ ኣንጻር ኤቨርተን ኣብ ዝፃወተሉ ዝነበረ ግዜ ናይጄሪያዊ ኣጥቃዓይ ሌስተር ሲቲ ኬሌቺ ኢናሆቾ ኩዕሶ ኣብ ሰኪዕት እኳ እንተፀንበራ እታ ሸቶ ግና ብተሓጋጋዝ ዳኛ ኦፍሳይድ እያ ተባሂላ ነይራ እያ እቲ መስርሕ ብሓገዝ ባር ምስ ሰራየ ግን ኬሌቺ ብውሕዳት ኢንችታት ኦፍሳይድ ከም ዘይነበረ ስለ ዝተረጋገፀ እቲ ፍርዲ ክቕየርን እታ ሽቶ ክትቁፀርን ተገይሩ እዮም ኤቨርተን ድማ ክትሰዓር ተገዲዳ ነዚ ኣብ መንጎ ሌስተር ሲቲን ኤቨርተንን ዝተረኣየ ኣከራኻሪ ፍጻመ ተኸቲሉ ድማ ፕሬዚደንት ማሕበር ኩዕሶ እግሪ ኤውሮጳ ኣሌክሳንደር ሴፍሪን ቴክኖሎጂ ባር ኣብ ዳንነት ኦፍሳይድ ናይ 1 ኢንች ዕድል ዝህብ ስለ ዝኾነ ኩዕሶ ኦፍሳይድ ምስ ወፀት ብውሕዱ ናይ 20 ሴንቲሜትር ርሕቀት ዕድል ዝህብ ክኸውን ፀዊዕሎም ንሱ ኣስዒቡ ሕግታት ኩዕሶ እግሪ ዘጽድቑ ኣካላት ነቲ ዝነበረ ሕጊ ኦፍሳይድ ቀልጢፎም ክቕይርዎ ተሪር ምሕጽንቱ ኣስሚዕሎም ብቪድዮ ተሓጊዝካ ዝግበር ዳንነት ማለት VAR ካብ ዝሓለፉ ውሕዳት ኣወርሕ ካብ ዝተኣታተኑ ድሓር ኣብ ፆታታት ፕሪምየር ሊግ ዓዲ እንግሊዝ ብዙሕ ክትዓት ከም ዘለዓለ ዝፍለጥ እዮም ብፍላይ ድማ ኣብ ኦፍሳይድ ብዙሕ ክትዓትን ዘረባታትን ተዘምፀ ኣብ ኣተረጓጉማ ኦፍሳይድ ክቕየር ሓድሽ ሕጊ ክረቅቕን ኣሰልጠንትን ተፃወትን ከይተረፉ ክፅውዑ ፀኒሖም እዮም ብዙሓት ክኢላታትን ኣሰልጠንትን ኩዕሶ እግሪ ከም ዝሰማምዕሉ እውን ቴክኖሎጂ ቫር ኣብ እዋን ኦፍሳይድ ጥራይ ዘይኮነ ኣብ ሸቶ እውን ዘይተደለየ ግርጭታት ስለ ዘምፅእ ምምሕያሻት ክግበረሉ ክፅውዑ ፀኒሖም እዮም ኣሰልጣኒ ማንቸስተር ሲቲ ፔፕ ጓርዲዮላን ኣሰልጣኒ ሊቨርፑል ጀርገን ክሎፕን ብሰንክቲ ኣብ መንጎኦም ዘጋጠመ ክርክር ዳንነት ባር ኣብ ከተማ ኒዮን ስዊዘርላንድ ተራኺቦም ኣሰራርሓ ዳንነት ማለት ቫር ክመሓየሽ ተሰማሚዖም ምንባሮም ይዝከር ኢጣልያዊ ኣጥቃዓይ ክለብ ብሬሽያ ማሪዮ ባሎቶሊ ብሰንኪ ሕብሪ ቆርበቱ ዝወርዶ ዘሎ ዓሌታዊ ፅርፍታት ምፅዋር ስኢኑ ከም ዘሎን ዝመፅእ ጥሪ ካብታ ኢጣልያዊት ጋንታ ብነፃ ክፋኑ ከም ዝኾነን ተገሊፆም ተወዲ 29 ዓመት ተፃዋታይ ኣብ ርእስቲ ብዓሌታዊ ፅርፊ እናተዘለፍካ ኣብ ሴሪኣ ምፅዋት ዒቕ ኢልዎ ስለ ዘሎ ሓልፍታ ጋንታ እውን ብመቕዓዱ ሕጉሳት ኣይኮኑን ዘሎም ምሳ ጋንታ ካብ ፅምበር እንዳሓር ዛጊት ክልተ ሸቶታት ጥራዩ ኣቕፂሩ ዘሎም በዚ ምክንያት እታ ጋንታ ውዕሉ ከተሐድሰሉ ድሌት ከም ዘይብላ ብምግላፅ ባሎቶሊ ዝመፅእ ወርሒ ማለት ሓድሽ ዓመት 2020 ናብ ዝኾነት ጋንታ ብነፃ ክኸይድ ከም ዝኽእል ሓቢራላ ኣቐዲሙ ማልያ ማንቸስተር ሲቲን ሊቨርፑልን ወዲኡ ኣብ ፕሪምየር ሊግ ተፃወተ ማሪዮ ባሎቶሊ ዝሓለፈ ክራማትዩ ካብ ክለብ ማርሴይ ናብ ብሬሻ ተሰጋጊሩ ምሳ ጋንታ ተሰሊፉ ኣብ ዘካየድን 8 ግጥማት ድማ ንኣሰልጣኒ ይኹን ንፕሬዚደንት እታ ክለብ ዝምስጥ ምንቅስቓስ ከርኢ ኣይከኣለን ፀኒሖም ባሎቶሊ ግን ኣብ ብቕዓት ዘይምህላው ኣይኮነን እቲ ዝያዳ ዘተሓሳስቦን ዘጨንቖን ዘሎ ኣብ ሜዳ ኣንጻር ጋንቱ ኩዕሶ ክሕዝን ከሎ ደገፍቲ ብዓውታ ዘስምዕዎ ድምፂ ጋውናን ዘርእይዎ ናይ ሂበይ ምስልን እዮም ንሱ ካብዚ ውርደት እዚ ከናግፎ ዝኽእል ሓድሽ መንገዲ ንሴሪኣ ጣልያን ጠንጢኑ ናብ ዓዲ እንግሊዝ ወይ ድማ ናብ ስፓኛ ላሊጋ ምኻኑ ከም ዝኣምን እዮም ምስቲ ተፃዋታይ ቅርበት ዘለዎም ወገናት ዝሕብሮም ኣብ ሴሪኣ ኢጣልያ ዝፃወቱ ኣፍሪቃዊ መበቆል ዘለዎም ፀለምቲ ተፃዋቲ ካብ ደገፍቲ ዓሌታዊ ፀርፊ ክወርዶም ምዕዛብን ምስማዕን ልሙድ ተሪዮ ከም ዝኾነ እዩ ዝግለጽ ስፓኛዊት ክለብ አትሌቲኮ ማድሪድ ብሰንክቲ ዝሓለፈ ሰንበት ደገፍታ ኣንጻር ኣጥቃዓይ ባርሴሎና አንቷን ግሪዝማን ከስምዕዎ ዘምስዩ ካብ ጭውነት ዝረሓቐ መርዛም ጭርሖታት ዝቕፅል ፀወታ ኣብ ዕፁ ስታዲየም ከተካይዶ ዘገድድ መቕፃዕቲ ከይብየነላ ሰጊኣ ከም ዘላ ማዕከናት ዜና ስፓኛ ሓቢረን ታጋንታ ብሰንበት ንባርሴሎና ዓዲማ ኣብቲ 68,500 መናብር ዘለዎ ስታዲየማ ዘካየዶ ተግጥም ሓደ ባድያ ተረቲዓ ካሜራ ወፅያ ማልያ ባርሴሎና ወዲኡ አንጻር ታጋ ዝዕበየቶ ጋንታ ክትፃወት ዝተዓዘቡ ብዓሰርተታት ኣሽሓት ዝግመቱ ደገፍቲ አትሌቲኮ ማድሪድ ሕርቃኖም ክትፃውርዎ ስለዘይከኣሉ ግሪዝማን ሞይትካ ግሪዝማን ሬሳ ዝብል ጭርሖ ብሓባር እናድመፅኦም ክሸድዎም ሲዮም በዚ ምክንያት ድማ እቲ ተፃዋታይ ርእሰ ተኣማንነቱ ኣጥፊኡ ነታ ጋንታ ከምቲ ዝድለ ከየበረከተላዩ ካብ ሜዳ ክወፅእ ተራዩ ተወዲ 28 ዓመት ኣጥቃዓይ ዝሓለፈ ክረምቲ ተኸፊቱ ኣብ ዝነበረ መስኮት ምስጋር ተፃወት እዩ ብ108 ሚልዮን ፓውንድ ናብ ባርሴሎና ተሰጋጊሮም ቅድሚ ናብ ባርሴሎና ምኻዱ ምስ አትሌቲኮ ማድሪድ ተሰሊፉ ኣብ ዘካየዶ ፀወታታት ብድምር 133 ሸቶታት ከም ዘመዝገበ ይሕበር አትሌቲኮ ማድሪድ ኣብዚ እዋን እዚ ካብታ መራሒት ላሊጋ ዘላ ባርሴሎና ብ6 ነጥቢ ድሕራ ኣብ ሻድሻይ ደረጃ ተሰሪዓ ትርከብ ዝኸበርኩም ተኸታተልቲ ዩቲዩብ ቻናል ሲነማ ሰመረም ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን